ወዲ ሰብ ማዕረ ማዕረቲ ተሽከርከርቲ ምሂዙ ኣብ ናብርኡ ዘምጽኦ ኣሳልጦን ምቹእነትን፣ ውሑስ ኣገባብ ኣዘዋውራን ግቡእ ክንክን ጥዕና ተሽከርከርትን ምስ ዘይገብር እውን ንሞትን ሓደጋን ዝተቓልዐ እዩ። ስለ ዝኾነ እዩ ድማ ዓመት ዓመት ብሚኒስትሪ መጓዓዝያ ሙሉእ ጥዕና ተሽከርከርቲ ናይ ምፍታሽ መስርሕ ዝካየድ። በሎካላዊ ዶ ክንብል ከለና ናይ ሓንቲ መኪና ጥዕናኣ ምርግጋጽ እንድዩ። ሚኒስትሪ መጓዓዝያ ክኢላታት ቴክኒሻናት ኣዳልዮም፣ ዓመታዊ ኣብ ዓመት ሓደ ግዜ ሓንቲ መኪና ካላውዶ ትገብር። ካላውዶ ክንብል ከለና ኩሉ ግዜ ጥዕና ናይታ ተሽከርካሪት ከመይ ኣላ፣ ኣብ ከመይ ኩነታት ኣላ ብክኢላታት ተራእያ ተመዚና እያ ትኸይድ ማለት እዩ። ስለዚ ዜሩ ዜሩ ንሓደጋ ካብ ምቅላዕ፣ ናብ ሓደጋ ንኸይኣትዉ፣ ንኣብነት ጎማ ዘይብላ መኪና ወይ ፍሬኖ ዘይብላ መኪና እንድሕር ደኣ ኮይና ኣብ ሓደጋ ካብ ትኣቱ ቴክኒሻናት ምስ ረኣይዎ፣ ዝኾነ ጉድለት እዚ ኣዐሪ ተባሂሉ ካብዚኣ ይምለስ፣ ተመሊሱ ኣዐሪ ይመጽእ፣ መኪንኡ ኣብ ኣገልግሎት ክተገልግል ከም ትኽእል ብቕዓት ኣለዋ ኢሎም ከኣ የፋንዋ ማለት እዩ። መጀመርታ እታ መኪና ትመጽእ፣ ግን እቲ ዘሎ እቲ ወረቐት ቸክሊስት ምርኣይ ማለት እዩ። ንሱ እውን ሊብሬቶ ንቕበል። መጀመርታ ታርጋ ርኢና፣ ደሓር እቲ ቁጽሪ ሞተር ንሪኦ ማለት እዩ። እቲ ብነብሳ ዘሎ ሞተርን እቲ ኣብ ወረቐት ዘሎ ሞተርን ቁጽሪ ኣረኣኢና፣ ኤንደን ሽዑ እዚ ቻሲ ከዓ መሊስና ምስኡ ንረኣዮ። ካብኡ ሽዑ ቻስን ሞተርን ምስ ወዳእና ናብ መብራህትን ካልእን ንኸይድ። እዚ ትረጋገጽ ማለት እዩ። ቀንዲ እወ፣ ሕጂ ዝኾነ ኣብ ሞተር ከዓ ዝኾነ ምቅያራት ቁጽሪ ከይህሉ፣ ኣብ ቻሲ ከዓ ገለ ህራም ከይህልዋ እታ መኪና ንዑ ቸክ ንምግባር እዩ። ፍሬኖ ከዓኒ ምስ ወዳእካ ኩሉ ኣብ መወዳእታ ኢና ንገብሮ ፍሬኖ። ሕጂ ዓመታዊ ምርመራ ተሽከርከርቲ እንታይ እዩ ጥቕሙ ወይ ከዓ ንምንታይ እንድሕር ኢልና ከዓ ኣብ ሰለስተ መዳይ ኢና ንሕና ንሪኦ። ቀዳምነት ውሕስትን ድሕነት ዘለዋ መኪና ወይ ከዓ ተሽከርካሪት ኣብ ጽርግያ ንምምራሕ ምፍቃድ ማለት እዩ። ድሕነታ ዝተሓለወት መኪና ምሽክርካር ማለት ከዓ ንዓኻን ነቲ ካልኦት ተገልገልቲ ጽርግያ ውሑስ ብዝኾነ ኣገባብ ንምምራሕ ማለት እዩ። ካልኣይ ካብ ፋብሪካ ወይ ከዓ ካብቲ ተሰሚዓቶ ዝወፀት ፋብሪካ ዝተዋህባ ጠቕላላ ክብደትን ወይ ከዓ እቲ ጽዕኖ መጠንን ምርግጋጽ። ሳልሳይ ካብቲ ተሰሚዓቶ ዝወፀት ወይ ከዓ ካብ ፋብሪካ ዝተዋህባ ቁመት ወይ ከይውስኽ ወይ ከዓ ከይጎድል ወይ ከዓ ብዝሒ ኣክስል ከጉድል ይኽእል፣ ክውስኽ ይኽእል። እዚ ከዓ ብፍቓድ ቤት ጽሕፈት እንድሕር ኮይኑ ማለት እዩ። ነዚ ኢና ንረጋግጸን። ግቡእ ምክትታል ተሽከርካሪቱ ብኣገባብ ዘይገብር ሰብ ወትሩ ንሓደጋ ምስ ተቓልዐ እዩ። ዝበዝሐ ሓደጋ ብምኽንያት ጥዕና ተሽከርከርቲ ምዃኑ እዮም ጸብጻባት ዘነጽሩ። መራሒ ተሽከርካሪት መኪና ክመርሕ ክድይብ እንከሎ፣ ምሉእ ጥዕና ተሽከርካሪቱ ከውሕስ ይግባእ። ዓመታዊ መርመራ ተሽከርከርቲ ወይ ድማ ቦሎ ክላውዶ ብክኢላታት ኣብ ዓመት ሓንሳእ ክካየድ እንከሎ፣ ውሕስነት ነብስናን ህዝብናን ክንስከሞ ዘለና ሓላፍነትን ዘዘኻኽር እዩ። ኣገዳስነቱ እቲ ዓመታዊ ኩሉ ግዜ ቦሎ ከላውዶ ትገብሮ ውሕስነት ቀዳምነት ናይታ መኪና ስለ ዝኾነ፣ ብዓብዩ እውን ናይ ህዝቢ ናይ ኩሉ ስለ ዝኾነ፣ እቲ ኣገዳስነቱ እዚ ኮይኑ ይስምዓና ንዓይ። ቦሎ ክላውዶ ብዙሕ ጥቕሚ እዩ ዘለዎ። ንድሕነትና፣ ንድሕነት መካይንና ቸክ ምግባር፣ ናይ ፍሬኖ ድዩ ናይ ካልእ ዝኾነ ጉዳያት ዓመታዊ መርመራ ንክንገብርሲ ዓመታዊ ምርመራ ጥራይ ኣይኮነስ፣ ዋላ ኣብ 6 ወርሒ ምርመራ ንክንገብር እውን ኣገዳሲ እዩ ዝብሎ ኣነ። ጽቡቕ እዩ። ቴክኒክ ናይ መኪና፣ ድሕነት ህዝብና፣ ንኹሉ ኣገዳስነቱ ልዑል እዩ። ብጣዕሚ፣ ብጣዕሚ ኣገዳስነቱ ዓብዪ እዩ። ዋላ ዘንቲካ ከማን ክውዳእ ኣይከኣልን እዩ። ስለዚ ሕጂ ሲ ክሳብ ኩሉ ነገር ሞተረ ድዩ፣ ሕብሪ ድዩ፣ ፍለቻ ኩሉ መርመራ ገይሮም። ቅድሚ 7 ዓመት ተለኽያ፣ ወረቐት ኣለካ ዶ? እወ፣ ሳላ ምሳይ ጽሕፈት ኣርእዮም። ስለዚ ሲ ብጣዕሚ ኣገዳስነቱ ዓብዪ እዩ። ጥዕናኣ ዘይተማልአት ሓንቲ ተሽከርካሪት መሪሕካ ክትኸይድ ከለኻ ናብ ሓደጋ ኢኻ ትኣቱ ዘለኻ። ኩሉ ግዜ እቲ ስታይ ከኣኒ፣ ሓደጋ ከይበጽሕ፣ ኣብ ሰብን ኣብ ንብረትን ዕንወት ከይበጽሕ እቲ ዕላማ ማለት እዩ። ካብዚ ተጠንቂቕካ መኪናኻ፣ ጥዕና መኪናኻ ኣረጋጊጽካ፣ ንዓኻ ንባዕሉ እቲ ዋና እቲ መኪና ሒዙ ዘሎ ንዕኡ እውን ህይወቱ ንኽዕቅብ ማለት እዩ። እንድሕር ደኣ ጥዕና ዘይብላ፣ ልጓም ዘይብላ እንድሕር ኮይና ሓንቲ መኪና፣ ዝኾነ ነገር ገደል እዩ ማለት እዩ፣ ናብ ሓደ ሓደጋ እዩ ክኣቱ። ስለዚ፣ ግድን ጥዕናኣ ክተረጋግጽ ኣለዋ ሓንቲ ተሽከርካሪት። እዚ እቲ ግቡእ ክስታይ ማለት እዩ። ስለዚ ካብ ሓደጋ ይድሕን ኣሎ ማለት እዩ። ሓደ ነታ መኪና ጥዕና ንምሕላው እዩ። ካልኣይ ዝኾነ ኣትሊስት ሓደጋ ንኸይተምጽእ እታ መኪና ማለት እዩ። ኩሉ ኤቭሪቲንግ ቸክ ክትገብር ምስ ገበርካ ኢኻ ዝኾነ ነገር ከየጋጥመካ ካብዚኣ ትሓልፍ ማለት እዩ። እቲ ጥዕና ንኹሉ ነገር፣ እቲ ሞተር ጥዑይ ኣሎ ድዩ፣ ኢቭን እቲ ቻሲ ኩሉ። ስለዚ ጥዕና መኪና ኣረጋጊጽካ ብቕዕቲ እያ ንምንቅስቓስ ትብል እሞ ድሕነት ህዝቢ ምሕላው ዜርካ ዜርካ ማለት እዩ። እወ፣ እወ። እስከ ብቓላት ክሰምዖ። እወ፣ ማለት እቲ ቸክ ጌርካ እቲ ናይ ቦሎ እቲ ጥዕና ዓመታዊ እታ ናታ ኣብ ዓመት ሓንሳእ እየ ዝገብራ። ንዓ ቸክ ጌርካ እቲ ሓደጋ ንኸይትቃላዕ ከኣኒ ተረጋግጻ ካብዚኣ ትሓልፍ ማለት እዩ። እቲ ጥዕና ናታ ነታ መኪናስ ጥዕና ንምርግጋጽ ማለት እዩ። ሕጂ ከም ዝበልኩኻ ድሕነታ ምርግጋጽ ማለት ንኹሉ እንድዩ ዘጠቓልል። ሰፊሕ እዩ ማለት ብማዕዶ ክትሪኦ ከለኻ ፍሬቻ፣ መብራህቲ፣ ፍሬን ገለ እሱ ጥራሕ ኣይኮነን። ብዙሕ ነገራት ተረጋግጾ ነገራት ኣሎ። ሓደ ንኣብነት ካብ ኣካላታ ዝነጥብ ወይ ዝነፍስ ወይ ብግቡእ ዝተላሕመ ድዩ ዝተሰብረ ድዩ ገለ ከይህሉ ትፍትሻ ኢኻ። ሕጂ ብሓፈሽኡ ነቲ ግዜ ከይቀትለልካ ኢለ እታ ድሕነታ ዘማልእ ዝብለካ ዘለኹ እምበር ኣብ ውሽጢ እንድሕር ኣቲና ብዙሕ ነገራት ኣለዎ ዝረአ። ኣማዕዲኻ ትሪኣ፣ ኣቕዋማ ትሪኣ፣ እጋራ ትሪኣ፣ መብራህታ ትሪኣ፣ ብግቡእ መብራህታ የብርህ ድዩ ኣየብርህን። ገሊአን ሕጂ መብራህቲ ዓይንኻ ዝደጉሕ መብራህቲ ኣሎ። ካብ ናትና ግቡእ ገሊአን ብቕድሚት ቀይሕ መብራህቲ ዝውላዕ ኣለዋ። ብቕድሚት ቀይሕ መብራህቲ ፍቑድ ኣይኮነን። ወይ ከዓ ብድሕሪት ከዓ ጻዕዳ መብራህቲ ብጀካ ንመርሻንዴቶ ንኻልእ ፍቑድ ኣይኮነን። ሕጂ እዚታት ብዙሕ ነገር ኣብ ውሽጢ እንድሕር ኣቲኻ ብዙሕ ነገራት ኣለዎ ማለት እዩ። ጽቡቕ። እንታይ ጥቕምታት እዩ ዘለዎ? እስኪ ከምዚ ጌርካ ዓመታዊ ከም ዝትብሎ ዘለኻ ኣዝዩ ሰፊሕ ዝኾነ ናይ መርመራ ኣገባብ እዩ ዝካየድ ኣብዚ። እዚ መርመራ እዚ እንታይ ጥቕምታት እዩ ዝህበና? እንታይ ጥቕምታት እዩ ዘለዎ? እስኪ ኣብ መስርሕ ምንቅስቓስ ተሽከርከርትና ኹን ኣብ መስርሕ ውሕስነት ህዝብና እውን ብሓፈሻ። ጽቡቕ። ሕጂ እንታይ ውሕስነት ማለት? እታ ማኪና እስኻ ክትመርሕ ከለኻሲ ንናትካ ጥራሕ ኮንካ፣ እንከላይ ናይቶም ካልኦት ተጋግዮም ብመስተ ድዩ፣ ብሰኣን ክእለት ድዩ፣ ብሰኣን ኣፍልጦ ድዩ ዝመርሑ እንድሕር ሃልዮም፣ ናትካን ናታቶምን ውሕስነት ሓሊኻ ንክትመርሕ ማለት እዩ። ድሕነታ ዘይሓለወት እንድሕር ኮይና ግን፣ መጀመርታ ንዓኻ፣ ብድሕሪኡ ንብረትካ፣ ካልእ ከኣ ግዳይ ነቲ ካልእ ተጠቃሚ ጽርግያ ግዳይ ትገብሮ ኣለኻ ማለት እዩ። ምስ ድሕነት ህዝቢ ኩሉ ተኣሳሲርና ክንሪኦ ከለና፣ ቀዳምነት እታ ውሕስነት ናይታ መኪና ክረጋገጽ ኣለዎ። ምኽንያቱ ዓመታዊ እቲ ቦሎ ከላውዶ ትገብሮ ናይታ መኪና ቴክኒክ ኩሉ ግዜ ምሉእ ጥዕና እንተ ደኣ ኣልዋ እዛ መኪና እዚኣ ውሕስነት ናይ ህዝቢ ከም ዘለና ከኣ ክንኣምን ንደሊ ማለት እዩ። ብዙሓት መራሕቲ ተሽከርከርቲ ምክትታል ጥዕና መኪና ንውሕስነቶም ምዃኑ ክዝንግዕዎ ይረኣዩ እዮም። ወላ እውን ኣብቲ ናይ ዓመታዊ መርመራ ጥዕና ተሽከርከርቲ ንብረት ክለቓቕሑ ክትርኢ እንከለኻ ክሳብ ክንደይ ንቕሓትና ክብርኽ ከም ዘለዎ ዘረጋግጽ ነጥቢ እዩ። እወ፣ ትኽክል። ሕጂ እንታይ ኣሎ? ገለ ገለ ኣሽከርከርቲ ማለት እዩ፣ ካብ ፖሊስ ትራፊክ ድዩ ካብ መጓዓዝያ እንዳሃደሙ እንዳተሓብኡ ዝኸዱታት ኣለዉ። ሕጂ እቲ ድሕነት ኣይግንዘብዎን እዮም ዘለዉ ማለት እዩ። እዚ ቦሎ ዘይገበረት መኪና ክትንቀሳቐስ ስለምንታይ ትንቀሳቐስ ኣላ? ቦሎ ክትገብር ክትርኢ ኣለዋ። ንድሕነትካ ስለ ዝኾነ፣ ንድሕነትካ ክሳብ ዝኾነ፣ ክትጥንቀቐሉ ዘለካ ነገር እዩ። መጺኻ ቦሎ ጌርካ እንታይ ክስታይ ኣለዋ? መኪናኻ ጎማ ኣሪጉ እንድሕር ኮይኑ ንዓ ጎማ ቀይር ይበሃል፣ ጎማ ቀይሩ መጽእ። ፍሬኖ እንድሕር ኣብዮ ኮይኑ፣ እንድሕር ፍሬኖ ዘይሰርሕ ፈረዶ እንድሕር ወዲኣ ሓንቲ መኪና፣ ቀይሮ ይበሃል፣ ቀይርዎ መጽእ። መብራህቲ ዘይብላ፣ መጽረጊ ማይ፣ ኩሉ እቲ ሓፈሻዊ እቶም ቴክኒሻናት ዝርእይዎ ኩሉ ድድሕነት ስለ ዝኾነ፣ ንሕና እውን ኣብቲ ጎደና ክንዘውር ከለና ዝኾነት ካላውዶ ዘይገበረት መኪና፣ ቦሎ ካላውዶ ዓመታዊ መርመራ ዘይገበረት ተሽከርካሪት ንሕዛ ናብ ዝምልከቶ ከዓ ነቕርባ ማለት እዩ። በቲ ግቡእ መቕጻዕቲ፣ በቲ ሕጋዊ መንገዲ ወፂኡ ዘሎ ብኡ ከዓ ትቕጻዕ። ስለዚ እቲ ህዝብና እውን ክነቕሓሉ ኣለዎ። ቀጻሊ ኣክንዲ ንመጓዓዝያ ወይ ንካላውዶ ጥራይ ዘይኮንካሲ፣ ሓንቲ መኪና እንድሕር ደኣ ጥዕይቲ ትመርሓ እንድሕር ሃሊኻ፣ ንዓኻ እውን ሴፍቲ ኣለካ። ንኹሉ ክስታይሲ፣ ጥዕና ዝተማልአ መኪና ኢኻ ትመርሕ ዘለኻ፣ ጽቡቕ ክስታይ ማለት እዩ። እዚ ጌጋ እዩ ዝብሎ። ንብረት ተለቂሕካሲ ንብረትካን ህይወት ሰብ ምዕናው እዩ። ንኹሉ ጥፍኣት ዝዕድም እዩ። ንብረት ተለቂሕካ ካብቲ ሓደ፣ ካብቲ ሓደ ወሲድካሲ ጽባሕ ንግሆ ከቲ ዝመጽእ ስታይ ደይ ንብረትካ ካልእ ካብ ሓደ ተለቂሕካ ዝኾነ ነገር ካብቲ ወሲድካ ስታይ ንክትገብር ጌጋ እዩ ዝብሎ ኣነ። ጽቡቕ ኣይኮነን። ስለዚ ምስ ንቕሓት ተኣሳሲርካ እንታይ ክትብለኒ ትኽእል? እንታይ ዓይነት ንቕሓት እዩ ክዓቢ ዘለዎ? ንቕሓትና ክዓቢ ኣለዎ። ምኽንያቱ እቲ ዝኾነ ነገር ብለቓሓሲ ንብረትካ ኣይኮነትን። ብደይ ንብረትካ ዝኾነ ነገር ንክትገብር ጽባሕ ንግሆ ኸ እታ ንብረት ናትካ ሓንቲ ዝኾነ ነገር ክሳራ ዘለዋ ንብረት እንተ ደኣ ነቲ ሓደ ሰብ ካብ ካልእ ተለቂሐ ምጽኤ ኣነሲ ዝመጽእ ክሳራ ብዙሕ ካልእ ስታይ እዩ ከምጽኣለይ። ስለዚ ንቕሓትና ክዓቢ ክኽእል ኣለዎ። ብዝከኣልሲ ንብረትና መኪናና ጥዕናአን ክነውሕስ ክንክእል ኣለና። ካልኣይ፣ ቀንዲ እታ መኪናኻ ምፍላጥ ማለት እዩ። ቀንዲ መኪናኻስ ከምዚ ከም ደቅኻ እንድሕር ደቂ ኣለካስ እታ መኪናኻ እውን ኣካልካ ስለ ዝኾነት ግድን ማለት እታ መኪናሲ ክስታይ ክትገብራ ኣለካ፣ ክትፈልጥ ኣለካ ኩላ ነገራ። ዘይቲ ኣብ ምቕያር ድዩ፣ ሞተር ጥዑይ ኣሎ ድዩ፣ ኩሉ ኤቭሪቲንግ ቸክ ክትገብር ከለኻሲ እቲ ኣገዳስነት ናይቲ ቦሎስ ኣብዚ ምዃኑ ክርድዎ ፈቱ ኣነ። ስለምንታይ እዮም ተለቂሖም ዝመጹ ዘለዉ እኮ ትፈልጦ ኣለኻ። ስለምንታይ መኪናኦም ብቕዕቲ ዘይምዃና ስለ ዝፈለጡ እዮም ተለቂሖም ዝመጹ ዘለዉ። ክሓልፉ ከም ዘይኽእሉ ስለ ዝፈልጡ ተለቂሖም ንዓኻ ይዕሾም ክኸዱ ይኽእሉ። ተረዲእካ? ግን እታ ዝገብርዋ ዘለዉ ጌጋ ምዃና ዝፈልጥዋ እዮም ባዕሎም። ስለዚ ብዛዕባ ንቕሓት እኹል ንቕሓት ኣለዎም ኢለ ክዛረብ እኽእል እየ። ስለዚ ሓደ ክልተ ግን ሰኣን ምፍላጥ ማለትሲ፣ ከምዚ ሱሳይድ በቃ ኣብ ልዕሌኻ ሱሳይድ ምፍጻም ማለት እዩ። ሓንቲ ብቕዕቲ ወይ ከዓ ድሕነታ ዘይተሓለወ ተሽከርካሪት መሪሕኻ ምኻድ ማለት ኣብ ልዕሌኻ ሱሳይድ ምፍጻም፣ ኣብ ልዕሌኻን ኣብ ልዕሊ ካልኦትን። እቲ ሰብሲ ንባዕሉ ግዱስ ክኸውን ኣለዎ። ተለቓቒሕካ ትገብሮ ነገር ኩሉ ግዜ ንግዜያዊ ረብሓ ንስኻ ትጥቀመሉ ጉዳይ ስለ ዝኾነ፣ ንስኻ ንህይወትካን መድሕን ንህዝብኻን እንድሕር ክትሰርሕ ኮንካ፣ እቲ ቀንዲ እምነት፣ ኣባኻ ተሕድሮ ነጥቢ ክህልወካ ኣለዎ። ስለዚ ሰብ ባዕሉ ክግደስ ኣለዎ፣ ናቱ ሓልዮት ሂቡ ክግደስ ኣለዎ። እሱ እንድሕር ተገዲሱ እዩ ከኣ ነቲ ህዝብን ነቲ ሃገርን ተገዳስነት ይህብ ማለት እዩ። ውሑስ ጥዕና ተሽከርካሪት ጽፉፍ መስርሕ ዝወራ የውሕስ። ስለ ዝኾነ ድማ ጥዕና ተሽከርካሪት ብመዓልታዊ ከነካይዶ ዘለና መስርሕ ምዃኑ እዮም እዞም ዘዘራረብናዮም መልእኽቶም ዘመሓላልፉ። ንሕና እውን በዚ ኣጋጣሚ ኩሎም መራሕቲ ተሽከርከርቲ ኣብቲ ዝግባእ ግዜኦም መጺኦም ተፍትሽ ጥዕና ተሽከርከርቶም ከካይዱ ንላቦ። በዚ ኣጋጣሚ ዝኾነ መራሕ መኪና ወይ መራሕ ኣሽከርከርቲ ኣብ ግዜኡ ከላውዶ ክገብሮ ከም ዘለዎም፣ መጺኦም እቲ ዝምላእ ከማልኡ ከም ዘለዎም እዚኣ ክሕብር እፈቱ። ድሕነት ህይወትን ንብረትን ስለ ዝኾነ ግድነት እዚኣ ከማልኣ ዘለዎ ግቡእ እያ፣ ግዴታ እያ ክብላ ክእል ኣነ ከም ክስታይ ማለት እዩ። ክገብሮ ዘለዎ እሞ ኸኣ መኪናይ ከፈትሽ ኣለኒ፣ መኪናይ ሰርቪስ ክገብራ ክኽእል ኣለኒ። መኪና ሲ ካብ ከንቀሳቕሳ ከየንቀሳቐስኩዋ ነታ መኪና ዝኾነ ሰርቪሳ ጥዕናኣ ክሕልወላ ክኽእል ኣለኒ። ስለዚ ነብሲ ወከፍ መራሕ መኪና ጥዕና መኪንኡ ክከታተል፣ ሓፈሻዊ ኩሉ መርመራ ናይ መኪንኡ ክጽግን እላቦ። ንድሕነት ህዝቦም ጥንቃቐ ንማኪንኦም ክኸውን ከሎሲ ሕጊ ትራፊክ ሓልዮም ተጠንቂቖም ብስነ ስርዓት እንተኸዱ ንነብሶምን ንህዝቦምን ይጥቀሙ ኣለዉ ማለት እዩ። ጥዕና ማኪና እቲ ቀንዲ ነገር ጥዕና ማኪና ከምዚ ንሕና ቁርሲ፣ ምሳሕ፣ ድራር ንገብር ማኪና እንድሕር ነስተውዕል ኮይና ከምኡ እያ። ተሲእካ ማይካን ዘይትኻን ቸክ ትገብር። ትማሊ ርእየ ከይበለ ኩሉ ግዜ ቸክ ክገብር ኣለዎ። እዚ ድሕነት ናይ ማኪና ንሱ ጥቕሚ እዩ። እወ፣ ክፈልጥዎ ዝደሊ ኣነ ቦሎ ጥዕና ተሽከርካሪትካ ምሕላው ምዃኑ፣ ኣብ ገዛኻ ኸኣ ኣትሊስት ባዕልኻ ቸክ ትገብሮም ነገራት ኣሎ። ናይ ዘይቲ ነገር ኣሎ፣ ናይ ማይ፣ ናይ ብዙሕ ነገራት እዚ ቸክ ክገብርዎ ከም ዘለዉ ክሕብር እፈቱ። እዚ ንሕና ንገብሮ ዘለና መርመራ ኣብ ዓመት ሓንሳብ እዩ። ኣብ ዓመት ሓንሳብ ስለ ዝገበርና ዓመት ሙሉእ እዛ ማኪና እዚኣ ውሕስቲ ኮይና ትኸይድ እያ ማለት ኣይኮነን። ልዕሌና እቶም ሰብ መኻይን ወይ ከዓ እቶም መራሕቲ መኻይን ንመኻይኖም እፈልጡ እዮም። ስለዚ ኣነ ህይወቶምን ህይወት ናይ ካልኦን ክዕቅቡ ኣብ መኻይንካን ዋላ ኣብ ርእሴኻን ኣፍልጦ ምድላው ማለት ሲ ውሕስነት እዩ ማለት እዩ። ኩሉ ግዜ መራሒ መኪና ግዱስ ክኸውን ኣለዎ። መኪንኡ ኣብቲ ዝኾነ ንጥፈታት ዘካይደሉ ናይ ቦሎ ከላውዶ ዓመታዊ ቦሎ ከላውዶ ክገብር ከሎ ኩሉ ግዜ ጥንቁቅ ክኸውን ኣለዎ። መኪንኡ ብግቡእ ቴክኒክ ከዕሪ ኣለዎ ኢለ ክላወብ እደሊ። ስለዚ መራሒ መኪና እውን ኣብ ዝኾነ ነገር ምንቅስቃሱ ከዓ ዝያዳ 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 ኣተኩርነቱ ኣብ መኪንኡ ቴክኒክ እንዳገበረ ክንቀሳቐስ ከም ዘለዎ ክሕብር እፈቱ።